عشر تخلتن مقابيت تدالو على توزينات تزلكم متيلكم بقدامنا أرئيس زينا جيزاوي من محلار تقرأي داقة في فيدرالاوي منغستي حاتيتو إرترا ترير قبر ملسيه نمجلسيه جنرال تساركان هيبا من محلار ترامبا بالعلي يوكرين زنبرو أقدا الإلو حورات أفريقيا من مسرات قوناوي منغستي سودان زلو حدقة يتنقق زي خبركم تخاتلتي زين كالن زي دسس مدواتي زلكم متيلخو كسامو داتا مساي كتصنو اندحاتتكو ابزا چانل دما ناي وترو تخاتلتي نختكونو سبسكرايب لايك بغوار ناي دول ملكت كتوقو بخبري يعدمكم جيزاوي من محدار تقراي داقف فيدرالاوي منغستي حاتيتو جيزاوي من محدار تقراي ابتكللا بالعلي سلاموين سبات زنصاصر متقاتن منغستي ناي مفراس تغباراتن يفصم كم زلو بمغلاص حاجز ماكلاي منغست حاتيتم اتلومي ببيرو كومونيكيشن تخلل زوص مغلصي سما بريتوريا يفرسالو بمبال اتي كلل داغم نابرصمي كياتو سغات كم زلو زتقسيم منغست فيدرالتون بشم حيلታት تازين كساسو زلو አካላት ናይ حد ድሑር ገበንኛን ጉጅለ ተላእኽትንበር ንህዝብን ገዚያዊ ምምሕዳር ትግራይን ከም ዘይውክሉ ተረዲዩ አድላይ ሓገዝ ክገብራሉ ይብል እትሎም ዝወጽ መግለጺ በተወሳኺ ወል ፕሪቶሪያ ይፈርስ ይዘሎ በመባል ህዝብ ትግራይ ናብ ዳግማይ ጥፋት እንከያአቱ ሱቂሉ ክሪ አይገባን ይሉም أو حاسس ما بريتوريانت خونتات نابز خفاء جت خي عرجن كله وعلى بريتوريانس قمتنايتهم عزز سراويت دو كابل ودمه تسويهم بريزيدنت توم محدارات وجهات شوردانتهم محاورات منغستي يفرسالو يلوز خصصهم لعلوت عززتي كابسوني جميروه يسنابتهم مهلاوي فلاتم قبل علنت سقمتي زقاوم سيفيلاويان غونصاو سقمتي وسد كم زلونت بريزيدنت خصيصلهم تمالا بعدي غودو من غله خابيتات مقالن بزحت تغوديوم كم زلوت بريزيدنت بتويتر زوصو حبرتا يملاختم لومي ابزوبا مبراك خابيتات تنبين كبابيون زركب ابيات صحفت منغستن مقوصار كابوم كم زلون وطري خم زلون منጭታት ካብት خابي ገሊጾማሎም አርመ 33 በዝብለት ፍለጥ አሃዱ ተማለለይቲ ካብ ሐውዜንና መቀለት ጓዝ ሓዲራ ናፍታ ከተማ ከም ዘአቶትን አቡን ወጥረን ይሱ ከም ዘሎ ምንጭታት ገሊጾማሉ ኤርትራ ተሪር ግብረ መልሲነ መግለጺ ጀነራል ጻድቃን ሂባ አመንጎ ኤርትራን ኢትዮጵያና ብዙኾነ ህሞት ኩናት ኩላ ከም ዝኽል ዝምጉት መግለጺ ሌተናል ጀነራል ጻድቃን ገብረትንሳኤ መራያናይት ቦገን ኢትዮጵያ ዝጋው ዘሎ ደሌት ኩናቱ ይኽትብል ኤርትራ ግብረ መልሲ ሂባ ሚኒስትር ዜና ኤርትራ ተማሉ ሶልሳብዞ ጽሑፍ ጀነራል አካል ናይቲ በኃይልና ኤርትራዊት ወደብ ዓሰብን ምግዋጥ ዝህቅን አጀንዳ ይኽብል ነቂፉም አባል ካቢኔ ጊዜው ምሕዳር ትግራይ ዝኾነ ጀነራል ጻድቃን በሶኒ 10 መጋቢት አብዞ ጽሑፍ ተአመንጎ አስመራን አዲስ አበባን ዝህሉ ሓድሽ ኩናት ንካርታ ሀገራት ዝቕይርን ከም ዝኸውን ምእማቱን ንብዙሓት ኤርትራውያን አወጥዩም እቲ ዝውል አካል ኩናት ነዊሕ ከም ዝኸውን ዝገለጸ ጀነራል ጻድቃን ደው ምስ በለግን እዚ ሕጂ ንፈልጦ ጂኦግራፊ ሀገራት ብኸሙ አይኽጽልኒ ዝብልዩም ዓለም ለኻውናይ ኢንቫይሮንመንት አካባቢ ውዕላት መሰረት ምግባር ከም በሐድሽ ዝራእይሉ መንገዲ የሰላስል መንባሩን ጠይሱም እዚ አብ ሓንጎሌና ተመላለሰን ከሎ ኤርትራ ወሪራ ስለዚህ ነዚ ባዕሎም ዝጀመረው ኩናት መበገሰ ጌርና በመልኡ ነትምሲ ጣልያ ዝነበረ ዓለም ለኻዊ ሰምዕ ከም በሐድሽ ክረ ዝገብር ዕድል ፈጢሩና ስለዘሎ ነቲ ዕድል ንጥቀመሉ ዝብል አርአያ ነይርዱ ይብል እቲ ጀነራል ስለዚህ ኢትዮጵያ ናይ ቀይ ባህሪ ኃይል ክትኮነሉ ዝኽእለሉ ኩነታት እንተ ተኻይሉ በሰላሙ መንገዲ በመስ مع خيمت الله از انت زي كوين ግን ናይ ጊዜ ጉዳይ እንተ ዘይ ኮይኑ ኩናት ሙሉ አይተርፎን ይخبሉን አሚቱ ነይሩም አንጻርቶም ኤርትራ ረከባሎም ዝባሃሉ ዝበዝሑ አዘስ ሰራዊት ተሰሊፉ ዘሎ ጻድቃን ክልል ትግራይ ዳግማይ ናብ ዓውደው ኸይት ምለስ ዘሎ ስጋት ብምግላጽ አመንጎ መንግስታት ኢትዮጵያን ኤርትራን ዝነበረ ምሕዝነት ቀስ በቀስ በመንቁልቋሉ ናብ ኩናት መታዎም ዘይተርፍ خبል ገሊጹም ኤርትራ ቦገና ናይ መወዳታ ምድሏት ይገብር ከም ዘሎ ምጥቃሱን ብዛዕባቲ ቦገን ኢትዮጵያ ዝድለ ዘሎ ህዝበለቶ ኩናት አፍልጦ ከም ዘሎ ዘእመት ይኽትብል መልሲ ይባቱልያም ጻድቃን ምናልባት ከይተፈለጦ ብዛዕባቲ ኩናት ዝብህግ አጀንዳ አፍልጦ ከም ዘሎ አቃልዩ ይብል እቲ ሚኒስትር ዜና ኤርትራ ወላኳ ብዛዕባ ሰላም ንባዓት ሓርገጽ እንታፍሰሰ ቀንዲ ሃቀን ወገን ነቲ ኩናት አጀንዳ ዘሎ ጉጅሉ ምጉስጓስን ምልዓልን ይብንባል ብዛዕባ ምሕጻር ናይቲ ኩናት ምዝራቡ መርአያ ሙኻንዩ አስመራት ምጉት ጀነራል ጻድቃን አብ ጽሑፉ ረብሓታት ትግራይ ነቲ ኩናት ብምውጋዱ ዝራገጽ ዘይካል እንተኾኑ ድማ ዕድመ ናይቲ ኩናት ምሕጻርን ህላወና ምርጋጹን ይብል ኩናትን ምውጋዱ
ንምውጋድ ዝግበር ጻዕርታትን ተፈሽሉ ብኩሉ ኣገባብ ወታደራዊ ዲፕሎማሲያውን እቲ ኩናት ብዝቀልጠፈ ደው ክብልን ንረብሓ ትግራይን ዞባ ቀርኒ ኣፍሪቃን ዘገልግል ምዃኑ እቲ በዓል ስልጣን ግዚያዊ ምምሕዳር ትግራይ ዘለዎ እምነት ኣነጺሩ እዩ ንሰላም ዘሎ ዕድላት ይጸብብ ከም ዘሎ ዝገለጸት ነባር ተጋዳላይ ህወሓት ዝነበረ ጻድቃን ግጭታት ንምውጋድ ኩሉ መንገድታት ብህጹጽ ክድህሰሳሉ ኢሎም ምርጫ ትግራይ ሰላም ክትመርጽ እዩ ዝተሳቀይቶ ይኣኽላ ግና ኣብዚ መራሕቲ ኣብ ክንዲ ልዝብ ጎነጽ ዝመርጹሉን ደበና ኩናት ኣብ ዘንጸላሉሉን እዋን ትግራይ ዓውዲ ውግእ ኣስመራን አዲስ አበባን ክትከውን ዘሎ ዕድል ኣዝዩ ግህድዩ ብምባል ዘለዎ ስጋት ኣፍሊጡሎ ምምሕዳር ትራምፕ ኣብ ልዕሊ ዩክሬን ዝገበሮ እገዳ ኣልዒሉ ዩክሬን ምስ ኣሜሪካ ብስዑድ ዓረባ ብዝገበረቶ ናይ ሓደ መዓልቲ ዘተ ነቲ ብኣሜሪካ ዝቐረበ ናይ 30 መዓልታት ተኹሲ ደው ምባል ክትቅበል ድልውቲ ምዃና ብምግላጻ ኣሜሪካ ነታ ቋሪጻቶ ዝጸንሐት ወታደራዊ ሓገዝን ስለያዊ ሓበሬታን ዳግማይ ከም እትጅምሮ ፍሊጣ ሚኒስትር ጉዳያት ወፃኢ ኣሜሪካ ማርኮ ሩቢዮ ነቲ እማመ ሰላም ናብ ሩስያ ከም ዘቕረቦን ደጊመታ ኩዕሶ ኣብ ሜዳ ሩስያ ከም ዘላን ገሊጾም ፕሬዚደንት ዘለንስኪ ብሕጂ ዝተርፍ ሩስያ ነቲ እማመ ብእወታዊ መዳይ ምእንቲ ክትቅበሎ ኣሜሪካ ክትእምና ጥራሕ ምዃና ሓቢሮም እቲ ትማሉ ሰሉስ ኣብ ጅዳ ዝተኻየደ ዝርብ ድሕርቲ ብ28 ለካቲት ኣብ ኦቫል ኦፊስ ኣብ መንጎ ዘለንስኪን ትራምፕን ዘጋጠመ ፍሉይ ፍሕፍሕ ንመጀመርታ ግዜ ዝተኻየደ ወግዓዊ ርክብ እዩ ኣሜሪካ ብዘወፅኦቶ ሓበራዊ መግለጺ ዋሽንግተን ደው ኣቢላቶ ዝነበረት ወታደራውን ጸጥታውን ሓገዝ ብቁልጡፍ ዳግማይ ከም እትጅምሮ ያገሊጻ እቲ ሓበራዊ መግለጺ ቀፂሉ ክልቲኦም ወገናት ናብቲ ዘተ ዝቐርብሉ ዝርብ ኣስማት ሰባት ክህቡን ብድሕሪኡ ንዩክሬን ነባር ሰላም ናብ ዝወስዳ ዘተ ብቁልጡፍ ክእቶን ተሰማሚዖም ይብል ሩቢዮ ትማሊ ሰሉስ ኣጋምሸት ኣብ ጅዳ ኣብ ዛቡ ጋዜጣዊ መግለጺ ሩስያ ነቲ እማመ ክትቅበሉ ተስፋ ከም ዘለዎ ገሊጹም ዩክሬን ውግእ ደው ኣቢላ ምዝራብ ክትጅምር ድልውትያ ዝበለ ሩቢዮ ሩስያ ነዚ ቅድመ ምድላው ኣይፋል እንተኢላቶ ሽዑ በዝሕዝን መንገዲ ሰላም ደው ዘብሎ እንታይ ምዃኑ ክንርዳእ ኢና ኢሉ ሎሚ ነቲ ዘቕረብናዮ እማመ ዩክሬናውያን ተቐቢሎም ኣለዉ እዚ ድማ ናብ ምቁራጽ ተኹስን ዘተን ንእለቱ ዘእትዩ ኢሉ እዚ ዕድመ እዚ ናብ ሩስያውን ክንወስዶ ኢና እወን ሰላም ክብሉ ድማ ተስፋ ንገብር እታ ኩዕሶ ሕጂ ኣብ ሜድኦም ኣላ ክብል ወሲኹ ገሊጹም እቲ ን30 መዓልታት ዝጸንሕ ተኹሲ ደው ምባል ዝብል እማመ ካብቲ ዘለንስኪ ኣብ ኣየርን ባሕርን ውሱን ዕርቂ ንኽገብር ዝሃቡ ሓሳብ ዝተፈለየ እዩ ፕሬዚደንት ዩክሬን በቲ ኣብ ጅዳ ዝተኻየደ ሃናፂ ዝርብ ንትራምፕ ኣመስጊኑ እዩ ዘለንስኪ ኣብ ዘመሓላለፎ ናይ ቪድዮ መልእኽቲ ሩስያ ነቲ ኩናት ደው ከተብሎ ወይ ኩናት ክትቅጽል ድልውነታ ከተርኢ ኣለዋ ኢሉ ሕብራት ኣፍሪቃ ምምስራት ጎናዊ መንግስቲ ሱዳን ዘለዎ ሓደጋ የጠንቅቕ ሕብረት ኣፍሪቃ ብሱዳን ጎናዊ መንግስቲ ምምስራት ናብ ተወሳኺ ሕንፈሽፍሽ ዘእቱ ይኽብል ኮኒኖም እዚ ዝኾን ዘሎ ሓይልታት ወሃብቲ ህጹጽ ደገፍን መሻርክቶም ናብ ሱዳን ሓደ ጎናዊ መንግስቲ ምምስራት ኣብ ናይሮቢ ኬንያ ስምዕ ድሕሪ ምፍራሞም እዮም ሕብረት ኣፍሪቃ ኣብቲ ናይ ሎሚ ሮብዕ መግለጺኡ ከምኡ ዓይነት ኣካይዳ ነቲ ሃገር ኣብ ዝኸፍአ ኩነታት ዝመቓቐልን ሓደጋን ይኽብል ምንጻጉ ኣገልግሎት ዜና ፈረንሳ ጸብጺበሎም ኣብቲ ተቃዋምቲ ዝቋጸሩ ከባቢ ናይ ሓድነትን ሰላምን መንግስቲ ክነቕሙ ኢና ዝብሉ ሓይልታት ወሃቢ ህጹጽ ድጋፍን መሻርክቶምን ኣብ ዲሞክራሲን ማዕርነትን ዝተመሰረተ መንግስቲ ክነቕሙ ኢና ዝብል ሰነድ ፈሪሞም ኣሎም ኣብ መጀመርያ ዝወርሒ እውን ኣብ ሓደ መሰጋገሪ መንግስቲ ሱዳን ክነቕሙ ኢና ኢሎም ነይሮም እዮም ሕብረት ኣፍሪካ ነዚ ሓሳብ እዚ ኣፍልጦ ከም ዘይህብ ብምሕባር ካልኦት ኣባላት ሃገራቱን ክኹንንኦ ፀዊዕሎም ሕብረት ኤውሮጳ ወገኑ እቲ ብሓይልታት ህጹጽ ደገፍ ዝስማዕ ዘሎ ተደራቢ መንግስቲ ናይ ምቋም ሓሳብ ንተስፋታት ሱዳናውያን ዘጸልምት ይኽብል ነጺግወሎ ዝኽበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብ ዝወዲና ኣለና ምሳና ስለ ዝጸናሕኩም ብልቢ ነመስግን በብዘለኹሙ ሰላም ተመንና